نبزع عالم انت نمت كلنا ننبعنا هي بعقمي طبب يكون فلطت تلقيس لنا ايو ابزع حاجه استفترنا له مخنات بمزنقع نوعلون نخالوت نسوات شجر እንዳሆነ ወይ ድማ ጸገም እንደሆነ ካብ ዛ ዓለም ከይተፈለዩ ብጠጦም ዝሞቱ ብዙሓት እዮም እንዛሓሸ ወዛሓሻ ሓሳብ ኣላዩ እዩ ናይ ህይወት መነጽር ናይ ዕቤት ብልጽግናን ዘስፋሕና ከም ድማ ጽናዕ ዝህበና ክኾን ይግባእ ኣብዛ ዓለም ለውጢን ንባለን ዝሓሸ ህይወት ዝመጽእ በዝሆም ንሕልሞም ዝተቃለሱን ዕላማን ዘድሊ መስዋዕት ዝሃቡ ሰባት እዩ ኣብዛ ዓለም እንትንመጽ ኩልና ነናይ ባዕልና ህያብ ዓቅሚ ጥበብ ይኹን ፍልጠት ለጊስና እዩ ኣብዛ ሓገን ዝተፈጠረሉ ምኽንያት ብምዝንጋዕ ንባዕሎም ንኻልኦት ሰባት ሽግር እንደሆነ ካብዛ ዓለም ከይተፈለዩ ብጠጦም ዝሞቱ ብዙሓት እዮም ንዝሓሸ ህይወት ዝሓሸ ሓሳብ ኣላዩ እዩ ናይ ህይወት መነጽር ናይ ዕቤትን ብልጽግናን ዘስፋሕልና ከምኡ ድማ ጽናዕ ዝህበና ክኸውን ይግባእ ኣብዛ ዓለም ዘሎ ለውጢ ምዕባለ ዝሓሸ ህይወት ዘምጽእ በዞም ንሕልሞም استقالسون علامهم زدلين مسوى ذهبوا سواتيو أب من تأخذت هيوت خمسة لغة بنطر أي فلتن أو اشتخا جن عبيني عوت ناي عبيت لوت يدلي خمسة لجني أمن أو اشتخا زيتنا عمن طب ناي تعويدي تبقى له نزيز مكت حيل دم أو إتخاي زلوا هاجر خا أون تعوي حسوات ناي سلام برهان جروم زمت جنات تبقى إياه زلان سخدم حد إخا نخلي جنا أي تسبب